ቅዱስን ዘለዓለማዊ ዝኾንካ እግዚአብሔር ኣምላኽና ክልተ ወይ ሰለስተ በስኒ ኣብ ዝተኣከብሉ ኣነ ብርግፅ ኣብ ማእከሎም ንኽልካና ለመሆን ከም ፈቃድካ እግዚአብሔር ተኣኪብና ኣለና እሞ ምሸት እውን ክትምህረና ትዛረበና ባሮትካ ክንሰምዕ ጸጋን ሓይልን ክእለትን ክትህበና ኣብ ኩሉ ጉዕዞና ክትሰምየና እግዚአብሔር ኣምላኽ ንለምነካ ኣለና እዚ ኣብ መንጎና ወትር ግዜ ተወስሶ ዘለካ በረከት ንርእስና ኮይና ንኻልኦት ምእንተውን ካውንካ በዛ ምሸት እዚኣ እግዚአብሔር ኣምላኽ ብደስታ ብተሓጓስ መቓልካ ሰሚዕና ንህይወትና ነጥበ መቐይሮ ምዃኑ ተረዲእና ብሓዲስ ስጉምቲ ዝያዳ ክነኽብረካ ኣብ ድሕነትና ክንሰርሕ ኣብቲ ኩሉ ጉዕዞና ካ እግዚአብሔር ኣምላኽ ንስኻ ክትገብር ክትክእል ቀዳምነት ኣብ ህይወትና ክንበካ ሎም ምሸት ከም ልሙድ ከም ቃልካ ክትዛረበና ንልምነካ ኣለና ኩሉ ክብሪ ምስጋና ስግደት ኣምልኾ ንዓኻ ወድኻ ኢየሱስ ክርስቶስ ካብ ዘለዓለም ንዘለዓለም ይኹን ኣሜን ሰላም ወሰናይ ኣሕዋት ከም መእተዊ ንባብ እንሪኦ ሎሚ ካብ ሮሜ ምዕራፍ 10 ካብ 9 እስካብ 13 እዩ ሮሜ ምዕራፍ 10 ካብ 9 እስካብ 13 ባኡ ዝኣምን ዘበለ ኣይሓፍርን ይብል እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ እውን ይድሕን እዩ ስለዚ ብኣፍካ ኢየሱስ ጎይታ እዩ ምዃኑ ተነገርካ ወይ እውን ተመስከርካ ብልብኻ እውን ኣምላኽ ካብ ሙታን ከም ዘተንስኦ እንተዳ ኣሚንካ ክድሕን ኢኻ ማለት ነፍሲ ወከፍ ስም እግዚኣብሔር ጽውዕ ዘበለ ክድሕን እዩ ንሱ ሓደ ጎይታ እቶም ዝፅውዕዎ ኩሎምን ሃብታም እሞ ኣብ መንጎ ኣይሁዳውን ጽርዓውን ሌላን ጉለላን የልቦን ይብል እምበኣር ናይ ሎሚ ምሸት ትምህርቲ ኣርእስትና ንድሕነትካ ብክርስቲያናዊ መንነት ምንባር ዝብል ንድሕነትካ ብክርስቲያናዊ መንነት ምንባር ዝብል ኣርእስቲ ክንመሃር ኢና ንድሕነትካ ብክርስቲያናዊ መንነት ምንባር ዕላማ ኢየሱስ ናብዚ ምድሪ እዚ ዝመጻሉ ንጹር እዩ ኩሉ ሰብ ክድሕን ናብ ፍልጠት ሓቂ ከዓ ክመጽእ ኣብ ዮሃንስ ወንጌል ምዕራፍ 8:31 እንታይ ንረክብ እቶም ብኢየሱስ ዝኣመኑ ኣይሁድ እንታይ ብሎም ንስኻትኩም ንሓቂ ክትፈልጥዋ ኢኹም ሓቂ ከዓ ሓራ ክተውፅኣ እያ ሓራ ዘውፅእ ድሕነት ዝህብ ብሓድሽ መንገዲ ዘመላልስ ኣብ ሓድሽ ህይወት ዘንብር ኢየሱስ ብርእሱ እዩ ስለዚ ንድሕነትካ ብክርስቲያናዊ መንነት ምንባር ሓደ መትከል ናይ ሓደ ክርስቲያን እዩ ድሕነቲ ክርስቶስ ከም ናይ ግሉ መድሓንን ጎይታን ገይሩ ምቕባሉን በቓል ኣምላኽ ብምስጢራት ኣብታ ብደም ዝጥራይ ቤተ ክርስቲያን ክነብር ምስ ወሰነ ኣብ ሕብረት ኣሕዋትን ኣብ ኣገልግሎት ቤተ ክርስቲያን ምስ ተጸንበረ ንመንነቱ ማለት ነቲ ክርስቲያናዊ መንነቱ ነቲ ዝመጻሉ ምስ ተዋህቦን ድሕነት ተቐቢሉ ነብር ዝኽኣለ ክርስቲያን ይንዓወት ንብሎ ብመሰረቱ ክንሪኦ ከለና ሰብ ኣብ ህይወት ኣምላኽ ክሳተፍ እዩ ተፈጢሩ ብህይወት ምንባር ዝበሃል ኣብዛ ምድሪ እዚኣ ከዓ ምፅዋዕታ ድሕነትካ ምንባር ማለት እዩ ኣብዚ ምድሪ እዚ ብህይወት ነብር ኣለኹ ዝብል ሰብ እንተደኣሊ ኮይኑ ምፅዋዕታ ድሕነቱ ክነብሮ ኣለዎ እዚ ምፅዋዕታ ድሕነትካ ምንባር ማለት ብቋንቋ ቅዱስ መፅሓፍ ኣብ ህይወት ኣምላኽ ምስታፍ ወይ እውን ኣብ ጸጋ ምንባር ማለት እዩ ወትሪ ግዜ ኣብ ትሕቲ ጸጋ ኢና ንሕና ኣብ ትሕቲ ሓጢኣት ወይ ኣብ ትሕቲ ሕጊ ይኮንና ጸጋ እግዚኣብሔር እንተደኣ ኣለና ኮይኑ ኣብ ፀዋዕታ ድሕነትና ብዝግባእ ክርስቲያናዊ መንነትና ክንነብሮ እንተደኣ ንኽእል እዚ የጸግም መንገዲ هو ንሕጊ እግዚኣብሔር ንትእዛዝ እግዚኣብሔር ንቓል እግዚኣብሔር ክንነብሮ ኣየጸግም እዚ ኣፈጣጥረና ኣብቲ መለኮታዊ ህይወት ናይ ኣምላኽ ክንሳተፍ እዩ እዚ ከዓ ብህይወት ዘምረና ስለ ዝኾነ ኣብ ብሉይ ኪዳን ኣብ ኣሞጽ ምዕራፍ 5:4 ተዳሪእና ኮይና ኣሞጽ ምዕራፍ 5:4 እንታይ ዝብል ንረክብ ድለዩኒ ብህይወት ክትነብሩ ኢኹም ካብ ድሕነት ኢየሱስ ክርስቶስ ኣስተማቒርና ድሕነቱ ተቐቢልና ኣምላኽ መዳርግቲ ኣልቦ ዝኾነ ዝፈጸሞ ድሕነት ኣብ ልዕልና ክንነብሮ ንኽእል እንተደኣ ኮይና ነቲ ክርስቲያናዊ መንነት ብህይወት ምንባር ማለት ኣብ ትሕቲ ጸጋ እግዚኣብሔር ምንባር ማለት እዩ ነቲ ኣምላኽ ህይወት ምንባር ድማ ነቲ መሰረታዊ ሓቅታት ተገዚእካ ምንባር እዩ ዘስሙ መሰረታዊ ሓቅታት ናይ ክርስቶስ ወይ ናይ እግዚኣብሔር ኣብ ቃል ኢና ንረኽቦ ስለዚ ሓደ ሰብ ድሒነ
ክረክብ እንተዳ ኮይኑ ወይ እውን ብክርስቲያናዊ መንነት ክነብር መሪፁ ብሎ እንተዳ ኮይና ነቲ ኣምላኽ ዝደልዮ ህይወት ክነብር ነቲ መሰረታዊ ሓቅታት ብዛዕባ እግዚኣብሔር ብዛዕባ ኢየሱስ ክርስቶስ ብዛዕባ መንፈስ ቅዱስ ብዛዕባ ናይ እግዚኣብሔር ዓብይ መደብ ድሕነት ተገዚኡ ክነብር ኣለዎ እሱ ኢየሱስ ንኣይሁድ ንሓቂ ትፈልጥዎ ይኹን ሓቂኻ ሓራ ከተውፃኩም እያ ወልድ ሓራ እንተዘይውፅኢትኩም ከዓ ማንም ሓራ ከውፃኩም ዝኽእል የልቦን ክብሎም ዝተረኽበ እምበር ነዚ ከም ዝኣመሰለ ብእግዚኣብሔር ዝተሓገገ መደብ ድሕነት ኢና ምስትውዓል ክንነብሮ ንሕተት ዘለና ኢየሱስ ኣብ ወንጌሉ ብሓቂ ኣብዚ ምድሪ እዚ ኣስተውዓልቲ ኮይንና ክንነብር ዝተፈፀመልና ድሕነት ኣስተማቒርና ኣብ ሂወትና ክንተኽሎ ብኣው ክንመላለስ ኢሉ ኣብ ማቴዎስ ምዕራፍ 16 ቁጥሪ 26 እንታይ ይብለና ሰብ ኩሉ ነገር ረቢሑ ሂወቱ እንተኣጥፍአ እንታይ ረብሓ ኣለዎ በጃ ነፍስኸ እንታይ ዘይመሃበ ስለዚ ኣብ ዓለም ዝና ክብሪ ልዕልና ሃሊና ብዛዕባ ድሕነትና ዘይንግደስ እንተዳ ኮይንና ብዛዕባ መጻኢ ምስ እግዚኣብሔር ዘራኽበና ኣብዚ ምድሪ እዚ ምስ ተጓዓዝና ናብ ሰማያዊት ኢየሩሳሌም ክንኣተወሉ ንኽእል ዕርቡን ትኬትና እንተዘይዓዲግና ምስ ክርስቶስ ሓቢርና ክንሰርሕ እንተዘይክኢልና ኣብ ሂወቱ እንተዘይደኣ ተመላሊስና ብሓቂ ንድሕነትና ወይ ከዓ ክርስቲያናዊ መንነትና ንነብሮ ኣለና ክንብል ኣይንኽእልን ኢና በዚ መስመር እዚ እዩ እግዚኣብሔር በቲ ዘይፅንቀቕ ትዕግስቱ እንደገና ክሰርሐና ክዕርየና ሓቀኛ መንነትና ከፍልጠና ስለዝደሊ ወትሩ ከናድየና ዝርከብ ዘሎ እሱ ከዓ መንገድን ሓቅን ሂወትን ምዃኑ እናነፀረ ብናይ ግዜ ምልክታት እናተዛረበ ካብ ማእሰር ሰይጣን ካብ መፃወድያ ዓለም ስጋ ወፂእና ንክርስቶስ ክንሓስብ ኣብዚ ምድሪ እዚ ከዓ ተራ ሰብ ኮይንና ብፍቕሪ ምእንቲ ክንነብር ብፍላይ ከዓ ንድሕነትና ንክርስቲያናዊ መንነትና ብግቡእ ግብራዊ ብዝኾነ መንገዲ ክንነብሮ ንፅዋዕ ዘለና ከም ናይ ሰብ ርድኢት ሓሳብን ድሌትን ኣብ ሂወትና ኣውሪድና ካብ ጭንቅን መከራን ክንናገፍን ክንፀንዕን ንኣምላኽ ሰናይ ሓልዮት ይገብረልና ከም ዘሎ ክንገልፀሉ የድሊ ክርስቶስ ደጋጊሙ ንቓላቱን ንሓሳባቱን ኣብ ሂወትና ዝያዳ ከነስተውዕለሉ ኣብ ወንጌል ብተደጋጋሚ ግዜ እዚ ስዕብ ኢልና እዩ ክስዕበኒ ዝደሊ ሂወቱ ይመንን መስቀሉ ኣልዒሉ ከዓ ይስዓበኒ እቲ ንሂወቱ ከድሕና ዝደሊ ከጥፍኣ እዩ እቲ ንሂወቱ ምእንታይ ዘጥፍኣ ግና ክረኽባ እዩ ኣብዚ ምድሪ እዚ ንሂወቱ ንዝለዓለ ደረጃ ንረብሓ ገዛእ ርእሱ ሂቡ ብዛዕባ ድሕነት ነብሱ መጻኢ ሂወቱ ኩነታቱ ምስ ኣምላኹ ዘለዎ ርክብ በቲኹ ዝነብር ሰብ እንተደኣ ኣሎ ኮይኑ ንሂወቱ ድሮ ዘድሓና ዘይኮነ ዘጥፍኣ እዩ ስለዚ ምርጫና በቲ ሓደ ወገን ፅሩር ፅንኩርን መሪርን እዩ በቲ ሓደ ወገን ከዓ ኣኽሊል ዓወት ዘስዕበና እዩ ስለዚ ንክርስቶስ ምስዓብ መስቀልካ ፀርካ ምኽታል ምዃኑ ፈሊጥና ኣለና ብርግፅ ከዓ ነዚ ቃል ዝሰሚዕና ኣብ ክርስትና ዝተመላለስና ክንከውን የድሊ ምክንያቱ ድሕነት ክበሃል እንከሎ ክርስቶስ ንኩሉ ሓጢኣትና ድኻምነትና ኣብ መስቀል ምእንታና ተበጁ ደሞ ኣፍሲሱ ስለ ዝዓደገና ከምቲ ኣብዚ ቃል ክንሰምዖ ፀናሕና ብኣፍካ ኢየሱስ ጎይታ ኢልካ እንተደኣ መስኪርካ ብልብኻ ከዓ እግዚኣብሔር ካብ ሙታን ከም ዘተንስኦ እንተደኣ ኣሚንካ ክድሕን ኢኻ ዝብል ቃል ሎሚ ንዓና መሰረታዊ ናይ ክርስቲያናዊ መንነትና ፀዋዕታ ናይ መንባር ላዕለዋይ ኢድ ከም ዘለዎ ክንሓስብ የድሊ በዚ ንገብሮ ዘለና ሂወት እምበኣር ብርግፅ ናብቲ ንደልዮን ዝመረፅና ናይ ኣኽሊል ዓወት ከብፅሓና ድዩ ብርግፅ ከ ኣብ ጎደና ዓወት ንምርሻ ኣለና ዶ ኢልና ንሓስብ ብሓቂ በዛ ንመላለሰላን ነብራለን ዘለና መንገዲ ናብ ቅድስና ክንበፅሕ ንኽእል ዲና ትማሊ ዝነበረ ሂወት ሎሚ ድሕሪ ምርጫ ንኢየሱስ ምቕባልካን ንኢየሱስ ምንባርካን ንኢየሱስ ሕራይ ምባልካን ፍልልይ ኣለዎ ዶ እዚ ኣነፂርና መዓልታዊ ክንምርምሮ ዘለና እዩ ናይ ትማሊ ሰባት ዘይኮነ ናይ ሎሚ ኢና ናይ ሎሚ ዘይኮነ ናይ ፅባሕ ኢና እናበልና እቲ ኩሉ ኣብ ሂወትና ዝሓለፍናዮ ኩነታት ኩሉ ሎሚ ተረዲእና ነቲ ክርስቶስ ብመዳርግቲ ኣልቦ ኣብ መስቀል ዝፈፀሞ ድሕነት ብክርስቲያናዊ መንነት ክበሃል ከሎ ከዓ ናይ ሓደ መሰረታዊ ዝኾነ ሓቂ መትከል ስለዝኾነ በዚ መትከል እዚ ክሳብ ሞት እሙራት ኮይና ምንቲ ክንነብር
نتي قبل علينا استفتصم دحنت بإግዚአብሔር لو مخلو سمكن نبرون إلى نحتزرنا سلازي هيوتنا كنمرمر أخلي العود كنجبت قدناتات عود كنمرش كمية لنا كدسنا نتصحد لنا هيوتنا خمير له زمانتنا مريجا يواتعنا دي نخرسس من بعض حيش وين نخرسس من صاق أبزبل قدس باولوس نزي من لا شالو إفيسون معنا في 4 كرينا نتقدم تنبرو لزنبركم بخفوت من استبلاشو أرجي سبنتكم كانتطو بتحساس بهم تحدثوا نتبر أجزي أبيهر بتصدق قدسنا استفترة حدث سبقة لبسوا زونس باولوس انت إزبير زلو إنه تبولي حليفي نسختكم بولياتهم بوليات بمنتعي بأرجيت سبنتكم أرجيت تحساس بهم أرجيت تنبابرهم أرجيت رأيكم أرجيت مرشخهم أرجيت كل انتناهم ما يقدم كونكم حجي كنا سيكون زدل زلو يسوع كريستوس أم مسكر دحنت يبوكم إيه إذا زخفلكم اللي يكون تايدا بنات عدليت እግዚአብሔር ጸጋ አብዳል ጸጋ ሂቡ ንሓጢያትኩም ኣብ መስቀል በመስቀል ሞይቱልኩም ይዝወዝል ሐዋርያ ጳውሎስ ለዝን ተግበሩ ለተሰናይ ዝገብረልኩም ዘድሓነኩም ከመ ፈንጠራ ዓለም ስጋ ሰይጣን ዘውጻአኩም መንነት ዘሃበኩም ክርስትና ዘዓደለኩም ዘለዓለማዊ መንግስትን ክትወርሱ ዕርቡን ዘረጋግጸልኩም ሀብታት መንፈስ ቅዱስ ዝሸለመኩም አምላክ ባር ሎሚ ዘይፈለጥኩም ምን ተኸይትኾኑ በተሐሳስብኩም ተሐደሱ ስለዚህ አተሐሳስበና رديتنا مننتنا وشطاو فلطتنا بملو لخريستوس زقنع خون الله قصيلن تايبل نتبر ايغزي ابير بصدقن قدسنا استفتره حديث سبك على بسو ስለዚህ حدث ሰባት ክንከው ታርጊ ሰብነት ኩሉ مستقنطته حديث ሰባት ክንከውን በሐቂ በራእይ እግዚአብሔር ከም ተፈጠርና بصدقن قدسናን حديث ሰብነት ከም ዝለበስና ክርስቶስ ካለ አርጊ ሰብነት ቀንጢቱ حديث سبنت كم دربسنا نزي كتنبرو وصعارو نزي اتمننتكم كريستيانو مننتكم دحنتكم بلنا ስለዚህ دحنتك بكريستيانو منقدي منبار ማለት نت بمولو ናይ እግዚአብሔር ኩነት ናይ እግዚአብሔር መደብ ድሕነት አቡ አቲኻ እግዚአብሔር ኩለንተናኻ ሂብካ ክስዕቦ ምድላይ ማለት እዩ ቅዱስ አውግስጢኖስ ናብ ክርስትና ከአቱም ኮሎ ካብ ዝተዛረቦ ዓቢ ነጥቢ ሕጂ ክንሰምዒና بحق خمي جيرخم زغلطو خانه سو كفنا لذي دمص زي ናይ ቅዱስ አውግስጢኖስ ሎሚ አነ ናቶ አፈኛ ሆይነ ነትንሱ ዝብሎ ቃላት በቋንቋ ትግርኛ ተርጉም خصማዓኩም እስከ ጽኒልና ንስማዓዩ ቅዱስ አውግስጢኖስ ዝስዕብ በለን ኢየሱስ ጎይታ بهيوتي نعخار السعكوخان أأزاني عصخلكان وأملاخ فقري كابخا أزير حاكو أملاخ فقري نسخا كابخا أزير حاكو أنا أبوز حتياتن سقاين كغالب كلخو نسخا سقبل كان تعجز كان أنا جن فتسيم حقو ساين بركون حتياتي تسواجن عبوين حزنن جبرني دقاقي بمحتع لبي عرفتك هو فتنكو انت خنا حتياتي زجدده حزنن تسواجن جبرني أزيد ما تجبرون نقطع خاي وأملاخ محرت نحنا كم كفاءات رهيرنا حاجوسنا أبخت راح كرخبه بالزبل مدب عبلعلة الزروق سمعتاتنا مرت زوسخ كالو نسخايخ وهو قويتاي نعاخا بالكاس لنز فتر كالنا لبنا أبخا تزي عارفو أفكان عرفتي كركب أي كئلن إيو بمبال ناو أملاخ وقعاوي مسحول تقبل دحنت كوينو بحدش كريستياناو مننت كنبرن وسنه اتجربوا بحقي لو من انه نفسه كفنا شمو قايرنا ششم ناتينا نبلو قالات ايه بهيوتين عخار الساعه ازاني ادخل كان يلو نقال እግዚአብሔር نخي يسمع اب هيوت እግዚአብሔር نخي مالس تعاطي ማለት املاح فقري كنسخه كبخا ازير حقو نعي كم زمسلنن هيوتي كمرحب جمركو خفقال كوصاكو ማለት نسخه ግን أبزمصحو انتهى لني عليك خيري كتعزبنن بسوقتان بتعجزتن حلو خاني أنا وصي خبخا انت خونا جن فتسي ما حقوس هاي نمركو سلامي تزريقو حقوسي تزريقو مصارعي زي باللي تبلعكم تستخون تدقسكم تتمهركم تصنعكم أي سمعني زيادة حزون بمكرع
استعبللكم كمزا أمسنا على كمزا أتخون قطركوا نفسي كم خاخون كيبه لبي كم نمر وصع حرمه لبي عرفت سينا عرفت خبان تفتم كأبيني زيادة حزن كونكم أنت أملاخ محرتي لموداتا أنا قرأ خاف كفات كرحق دلله حقوسي دستاي منشي زل عالمنتي وسات أو سلامي كابا خايز رخبو بأرقويتا نعخايل كأخفت إركان نمو زالت بي نعخان تزي رخيبا عبزام درزيئا عرفتن سلامن كسانتن مسترهوتن كركب زبتيو إلو زخبركم بغرسس حواتن حتى ببهر يوم من قدي أب كرستنا نجزي أبيهر مسعاف كبتصح زي قال تنكر نجاري ببهر يوم من قد خليهم كنا بس أقاب زي أبيهر جن يكعل إيو إرمياس نبي أم عرف سلاسن حدن كقطر سلسة سجاب قطر حموشن تايبن كم بحدش كهانصكم يمو كتهنصو يخون قصيله زل علماو محرتك እገልጸልኩም አለሁ ይበል ያኹም አሕዋተይ እግዚአብሔር ከም በሐድሽ ያንጸና ይሰርሐና ይተኻኸለና እንደገና ቀጽሉ ዘለዓለማዊ ምሕረቱ ይገልጸልና ወይህበና ምክንያቱ አምላክ ምሕረቱ ካውርድ ወለዶ ዘለዓለም ዓለም ዝነብር እዩ ካብ ከቀጽ ከምሕር ዘፍቅር አምላክ እዩ ምሕረት ዝቀድም አምላክ እዩ ስለዚህ ሎሚ ብዛዕባ ጉዳይ ድሕነትና ወይውን ክርስቲያናዊ መንነትና አዋጋ አደጋ ኸንእትዎ የብልና ሎሚ ክርስቶስ አብዛነ ነብራ ዘለና ሀገረ ስደት ዓለም እዚኣ ዝሓተና ነገር ከም ተራሰብና ነበርና ምስ ኩሉ ብፍቅርና ነበርና ክርስቲያናዊ መንነትናን ድሕነትናን ግን ክንነብሮ ደአምበር አዋጋ አደጋ ንኸይነትዎ ዓቢ መንጠቀቕታ ይህበና አለው ክርስቶስ አምላኽና كم زردنا نحنا عم كبار حد بفلاك عبد حنت حواتنا حتى نسرح في جمرنا له أجزي أبيهر نحبر تسبك حنت يجمر دك سبات بأملاك سراسرو نريو بسلام كنبرو زخولهم ناي سلام سرت بكريستوس تنصيف لهم سلازلخا عبد حنت كريستوس كمرالسو وسات أو سلامهم كسرحو نستزرقه هيوتن كعريو بحدش منفساونتن امنتن كمالالسو امستيرات كمصو ومزمورون بمسغانان ابيت املاك كعللو لا نفس وقفنا ناي دحنا سرحت لكو خمزلنا رئيسنا دحنا كالوت كدحنو خا ازي تلكو زي وهبنا خمزلنا سكفنا حدشي كنحسب يقبانا مخنياتو كريستوس كيدو مهاري لنا نفس وقف سبقا صقا استقبله دحنا زرخبخا نتي ابتفاء زركب حاول حفتو نبيت غزي ابيهر امصيو دحنت كرستمقدن مننتو ማለት ክርስቲያናዊ መንነቱ ክነብሮ ዘይተዓደነ ጻዕሪ ክገብር የድልዮ ንክርስቶስ መስዓብ ዓለም ምምናን ብርስኻ ምኽሓድ ማለት ህይወትካ ኣነባብራኻ ምልዋጥ በዲኢትካን ሓሳባትካ መንገድኻ ምቕያር ማለት እዩ ሓደ ሰዓብ ክርስቶስ ወይ ከዓ ብክርስቶስ ድሕነት ዝተቀበለ ንክርስቶስ ጎይታ ህይወቱ ጎይታ ታሪኹ ጎይታ ኩለንተነኡ ዝገበሮ ብክርስቶስ ክምራሕ ዝወሰነ ንዓለም ዝመነነ እዩ بالأسس خحدي يهوتو أنبابرو زلوتي رديتو حسابات من قرتاتو قيرو كل قدناتاتو قدنا زي أبير ويكا قدنا كريستوس جبري زي سبزي وعم قبض مصحف انتهينا نتوعو حدش فترات إنا نتوعو سيز حدش فترات كنكون أفتو مزمور كنزمر كلنا خبينا نقول حدش سب كوينة حدش فترات كتونا يقزع نحاتيات ويموت سيزي نتيب عالم بسجاز مسألنا عبيت فتنات كله سعرنا كريستوس قويته هيوتنا خنقول نتران دلنا خينا نتي كريستوس فتسمى عم مسكن مدارك تعال ودحنت بكريستيانون مننت بزرق مننت بجورا من قدك النورو عدماتنا نخرصص مختال مالتك نارجي سبنتك بحد استبلاشو مقلطات مالتي بحد يرو نتسجات تبهجون نتمنيون لا مدري نجارات قريف كان يسوي نجار محساب مالتي نزخت ورسكا هرر مبال يزسمه إذا مالت كم تقدس باولوس نكريستوس كسعد مش جمره نكريستوس بحكي أب هيوتو بوتا خبو مش جمره كبيد فتناتاتن تنتصلون يقاتيمو أب إفيسون 4 سنة حدن تايب اللي بعلو بزلو مرتن نادرن
ቁጣዓን ታዕታዕን ጽርፍ ምስ ኩሉ خفات ካበና ነርሕቆ ይብል ምክንያቱ እዚ ነገራት ዝኽመጻና እዩ ይብል ባዕሉ ግን ተረጋጋም እንታይ ይብል ኣነ ንክርስቶስ ምእንቲ ክስዕብ ንኹሉ ዓለም ረብሓታት ኢሉ ዝቐረበለይ ከንጓሓፍ ቆጥሮ ኣለኹ ምክንያቱ አንጻር መንነተይ ክነብር አይደለም መንነተይ መንነት መስቀል እዩ መንነተይ መንነት ድሕነት እዩ መንነተይ ዘለዓለማዊ ህይወት እዩ መንነት ወዲ ክርስቶስ ዝገብረኒ እዩ ኢሉ ነዚ ክሓስብ እዩ ጀሚሩ ንህይወቱ ክቕይርካ ተበጊሱ ስለምንታይ ደኣ ንሕና ነዚ ጉዕዞ እዚ ኣብ ህይወት ክርስትና ምጀመርናዮ ኣብ ማእከል ምስ በጻሕና ግልብጥ ክንብል ንጅምር أرسل من تايك كبيبي نقازر حط كنبل نرأى أمنا السنة زي بلنا أيوم ماركوس وانجلاوي أم عرفت شعاتن تايبل نزعم من كله يكعانو أيوم يسوس كا أو وانجل لوكاس معرفت شعات يسوسان كلتن تايبل عرف حيزو ندحري الزرقي المنقص عمنا عيبك حرستاي عرف حيزو بقدمي تزرقي ندحري الزرقي اللي خوي نقل اقرب عرايك ووقع بحماق حرس تلمو بتصبق كتلم سلازيكل ስለዚህ ምናይ ክርስቶስ መንግስቲ ምናይ ክርስቶስ ድሕነት ለክርስቲያናዊ መንነት ክንነብር ክንጅምር ኮና ንቅድሚት ክንከይድ ነቲ ሁሉ ዝመጻና ፈተናታት ካ በተ ክርስቶስ ዝህበና ኃይሊ እናሸነፍናዮ ክንነብር እንኮለና በሐቂ ኣብ ክርስቶስ እትመንነትና ክንነብሮ ጀሚርና ኣለና ማለት እዩ ስለዚህ እንታይና ክንገብርና حتى ዘለና አይነ ቅድሚት አይን ድሕሪት ተዓኒና ኸይንተርፍ تنسينا كم تأجمامرنا نقدميت كنسجون كم زال حتى هو تكرحة عم مسمر كريستنا خناتو نتنا من جمرة وسانينا تصوعتنا كنذكره يدل كريستوس كسئد دليه كريستوس من انتاي عم مسكال مويتله يدحنت هيبونيو كف قرئ أفتابنا مزتريا بيت كريستيان كنبري لنا ذهبنا وساني كسمو داتا خصنا علو انت لا بحقوش جميرنا خوينا خا نايغوهن حزنن تعسان شللتنتن تسفى قرصتن اب هيوتنا بوتا خلو يبلو ونياتو تحقوسنا بغويتاي ناي صعرنا فري عصبي بغويتاي ناي كريستنانا مننت بغويتاي ناي دحنتنا وهبتو بغويتاي نازخ نقبر كلنا مسقال كريستوس ابز مدرزي ناي دخامن صعرن ناي وردتن حسران اند امبر ناي عرفتن مچوتن ايكون وانجيل كسعد جمركا لكريستوس كسعد جمركا يسوس بعلو وانجيل خمس بلا ناي كساددن يوم ناخاتكم كساددكم يوم نزت تقربكم بصل تخونه غنا حدا ነገር ፍለጡ ይብል እትክሳም ወዳታ ዝዕገስ ክድህን እዩ ስለዚህ ብትዕግስቲን መንግስት አምላክ ክንጽበያ ኣብ ድሕነትና ብዘይሞላውል መንገድ ክንሰርሕ ብፍላይ ከዓ ወንክርስቲያናዊ መንነትና ክንነብሮ ተዳ ጀሚርና ብዙሓት ሎሚ ንክርስቶስ ንዕቆሞን ንክርስቶስ ክርድእዎ ዘይደልዩን ወይ ከዓ ብፍቃዶም ኣብ ህይወቶም ኣውፅኢሞ ዘለዉ ንክርስቲያናዊ ኣነባብራናን ሓድነትናን ፍቅርናን ታሕጓስናን ርእዮም እወ ሎሚ ብፍሉይ መንገዲ ንክርስቶስ ንክስዕብዎ ኣብ ደገ ንኸብተለዎ ኣለና ማለት እዩ ነዚ ቅዱስ ጳውሎስ ንክርስቶስ ኣብ ምስዓብ ዝገጠሞ መሰናኽል ህይወት ነስተንትን بعلو أقدماء كورنثوس 4:11-13 تايبل كساب ذا ساعات زيا نتأمن نعرقن نهرمن علينا محدرون بجزاء داونا نعينا نجزاء لنا نزي صرفنا نمرق نزي شاردنا نعجز سمنا نزخفونا بتعون قال نملس علينا كساب حجي كمني عالم وحفن كمني كل قدفن كوينا علونا يبلا قدما يقرأ 4:11-13 زنتا يدردنا حواري باولوس وانجيل كسبخ متجمرة وكريستوس كسع متجمرة تيميت أقاتيمو سمي أقاتيمو أركان أقاتيمو بسفر عليونا بيت ما أسرت كهر من كتحزن ريو محدر عين ورن بترى بجزاء داو نعيخ نبرينا ريو صرف زي كنا يمرقهم نساردو يعجز سمون زخفو بتعون قاني من نسنيرو كم كساب حجين كم قالوا خمس بلو كم نعلم وحفن كم ناكل نجارين نقدفن كوينو نريء لنا مالتي. لذي إذا عسب زي نتدح رأيك ما تزخل
هيوت مسمر هيبو أب كريستنا زمسعنا أي لو من إحنا كردو زقبأنا كم تقولس الله زوجنا فما كران عنا تزوجنا فنا نتايم جبرنا بأمنات دو أبز حزنا يزلنا على ما مسرعنا ويس بتسفى قرصت ما هدمنا بتسفى مسكنا تيرنا دو نقدم تمسوقنا بفقر دنا توم زواردنا محرات مجبرنا لهم دو إزي أصبي أنا خن حاسبه يدلي مغنياتو كريستنا نايفق راهي مالتي كريستنا ناجيغاني كريستنا نعلامهم بنصر نايز نبرو كريستيان صوعتاي ناي سنفات يكونن سلازي دحناتنا كريستيانو مننتنا كنورو انت اجميرنا نقدميت بزسبغمنا متن نتي كاب املاخ زمصانا عبي صغاتات حنغوفايل نتقبلنا درسينا خونا نخالط كنكون افدغن خفتالنا مالتي سلازي هيوتنا كمزي نايز عالم وحافن ناي كل نغير غودفن كساب زي جمتنا نزمرصنايو هيوت كريستوس ايلبسناينا لما مالتي لازم نزمرصنايو هيوت بكريستوس عميقنا كنستنتن كريستوس امسقل صيرو استغعزلو كاب جيته سمانك سب قرانيو زلو هيوت كنذكر يدلي لذي كريستوس كاب جيته سمانك سب قرانيو زوصحو كبيت ناي مسقل غعزي نير مز مسقل زي ازي تشكيمو كسب تمودا تخاو ابي زغبرو ايفطني محرم يلو نفسه كسب عبدحنت مسقل امصيو بحدش هيوت كنبر زغبر انت داني رخينو لومي زمننتنا زي اواقعنا غزاتو سلازي يكون كريستيان مخان زعابي مننتي زعابي كبري زعابي لعلنا እንቋናይ ዓለም አይኮና እንቋናይ ሰይጣን አይኮና እንቋናይ ስጋ አይኮና እንቋናይቶም እግዚአብሔር የለን ዝብሉ አባላት አይኮና ስለዚህ እቲ ኣብ ክርስቶስ ዝወረደ ግፍዒ በተመሳሳሊ ኣብ ጉዕዘና ክንጽበየሉ ክርስቶስ ክስዕብ ካብ መሬት እንድሕዳ መሬትና ዕጫ ክርስቶስ ዕጫና ከም ምዃኑ ኣይንረስእ